ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። ካልኣይ ክፋል። ረዘነ እታ ንመምሎቒ ዝመረጻ መገዲ በለዛ ኣይተጋደፈቶን። ሓደ ረፍዲ ምስቶም ከብዶም ሓቒፎም ብሻቕላ ከዕለብጡ ዝጸንሕዎ ስድርኡ ተጸንበረ። እታ ተወሊዱ ዝዓበየላ ዓዱ ግን ኣብ ፈለማ ኣደናጊራቶ እያ። ንሱ እንክፈልጣ ጽምው ዝበለት፣ ብዙሕ ህዝቢ ዘይቅመጣ ንእሽቶ ዓዲ እያ ዝነበረት። ኣብ ውሽጢ እዘን ዝተፈላለያ ውሑዳት ኣዋርሕ ግን ብሰብ ኣዕለቕሊቓ ዳርጋ ጸንሓቶም። ተጋደልቲ ነታ ዓዲ ከም ሓንቲ ነቑጣ ዝሰፍሩዋ ቦታ ብምንባራ፣ ብርክት ዝበሉ ተጋደልትን ማእለያ ዘይብሎም ካብ ኣስመራ ሃዲሞም ዝተዓቕቡ መንእሰያትን ንመላእ እታ ዓዲ ዓሲሎማ ብምርኣዩ ገረሞም። ሓሽከት መንእሰይ በብጉጅለ ከቢቡ ብዛዕባ ህሉው ኩነታት ጉጁም ክብልን በብመረዳእትኡ ክትንትንን ውዒሉ ይሕምሲ። ብፍላይ ለይተ ለይቲ መጋርያ ተኣጒዱ ከይተፈለጦም መሬት ክትወግሕ እንከላ ረዘነ ይረስዖን። ወዲ ድሙ ከም ቀደሙ ከም ዝበሃል፣ ኣነ ናብ ዓዲ ምስ ወረድኩ ናብ ናብራ ቀደመይ ናብራ ሃገረሰብ እየ ተመሊሰ። ለውሃት ወለደይ ከይተፈልየኒ ኸኣ ናብራ ጉስነትን ሕርሻን ኣጣሚረ ቀጸልክዎ፣ ዝበለ ረዘነ ነቲ ወቕቲ ብምዝካር፣ ኣብቲ ግዜ እቲ ዓድና ዓንሰባ ብዓበይቲ ጎቦታት ዝተኸበበ ምስ ምዃኑ፣ ተጋደልቲ ከም ቀንዲ መቐበሊ ናይቶም ካብ ከበሳታት ኤርትራን ከተማታትን ዓድታትን ዝውሕዙ ዝነበሩ መንእሰያት መተኣኻኸቢትን መመዝገቢትን፣ ከምኡውን ናብ ክፍሊ ታዕሊም ንዝኸዱ መንእሰያት መዕቆቢት ቦታ እያ ነይራ። እዝከረኒ ሓደ መዓልቲ ኣብ ጉስነት ውዒለ መሬት ምስ መስየ ከብተይ ኣኻኺበ ንገዛይ ኣትየ። ሓያሎ መንእሰያት ኣብ ጥቓ ገዛና ኣብ ዝተኣጉደ መጋርያ ከቢቦም ከምቲ ኩሉ ግዜ ዝገብርዎ የዋግዑን ብፍላይ ብዛዕባ እቲ ሽዑ ዘጋጥም ዝነበረ መሪር ኩነታት የዕልሉን ነይሮም። ንጥራዝ ረዘነ ኣሞንጌ ኣብቲ እዋን እቲ ብፍላይ ኣብ ከባቢ ኣስመራ ኣብ ዝርከባ ዓድታት ዝወረደ ካብ ናይ ኣስመራ ዘይፍለ ኣደራዕ ዘከርኩ። ኣዒንተይ ካብታ ጥራዝ ነቲ ናይቲ ግዜ እቲ ዘስካሕክሕ ፍጻመ ናብ ዝሰነደት መጽሓፍ መለስክወን። ነቲ ብዛዕባታ 6 ኪሎ ሜተር ካብ ኣስመራ ፍንትት ኢላ ዝተደኮነት ወክድባ ድማ ነዚ ዝስዕብ ኣንበብኩ። ዓርቢ ምሸት 31 ጥሪ ኣብ ኣስመራ ብርቱዕ ተኹሲ ስለ ዝሓደረ፣ እቶም ክሰርሑ ውዒሎም ምሸት ንገዝኦም ዝምለሱ ደቂ ዓድና ከይተመልሱ ሓዲሮም። ንግሆ ኩሉ ሰብ ኣመት ናይቶም ከይመጹ ዝሓደሩ ንምፍላጥ ኣብ ከባቢኡ ናብ ዝርከብ በሪኽ ቦታ ወጺኡ የማዕዱ ነይሩ። እቶም ኣንጊሆም ክመጹ ከለዉ ዝተራእይዎ ግን ወተሃደራት ኢትዮጵያ እዮም ነይሮም። ወክድባ ዕጫ ኣስመራ ወረዳ። ኣብ ገዛ ገዛ እናኣተኻ ጥራይ ዘይኮነ፣ ኣብ ቤተ ክርስቲያን ዝተዓቑበ ህዝቢ በልማማ ተኹሲ ተኸፍተሉ። ኣማኢት ሰባት ከኣ ሃለቑ። እቶም ናይ ጥፍኣት ልኡኻት ናብቲ ናይ መርዓ ዳስ ከይዶም። ሽዑ መዓልቲ ኣብ ወክድባ ናይ ሓንቲ ስድራ መርዓ ነይሩ። ዝኣኽሎም በሊዖምን ሰትዮም ከይኣኽሎም፣ ነቲ ዝተረፈ መግብን ስዋን ብ12 ድልዱላት መንእሰያት ኣሰኪሞም ነቶም ኣብ ዑናታት ዝርከቡ ወተሃደራት ወሲዶምሎም። እቶም ኣብኡ ዝጸንሑ ወተሃደራት ነቶም መግቢ ተሰኪሞምሎም ዝመጹ መንእሰያት ባዴላን ኣፍራዛን ሂቦም ብቕልጡፍ ጉድጓድ ክኹዕቱ ኣዘዝዎም። ንኹሎም ኣብ ዘዝኾዓትዋ ጉድጓድ ክንብርከኹ ነገርዎም። ብዘስካሕክሕ ጭካነ ኸኣ ቀተልዎም። ዓድታት ጻዕዳ ክርስትያን፣ ዓዲ ያዕቆብ፣ ዓደም ስሉስ፣ ዓዲ ንፋስ፣ ጸዳሉ፣ ካብተን ነበርተን ዝተቐትልወንን ከብተን ዝተዘምትወንን ግዳያት ናይቲ መሪር ወቕቲ እየን። ንገጽ 105፣ 111 ናይታ ብኣባ ጣዕመ ገብረ ዮሃንስ ዝተጻሕፈት መጽሓፍ ዓጽየ ኸኣ ናብ ረዘነ በልኩ። ረዘነ ካብ ኣስመራ ናብ ዓዱ ምስ ተመልሰ፣ ዝዕለልን ዝለዓልን ዝነበረ ኣርእስታት ብርግጽ ነቲ ክውንነትን እዋንን ናይቲ ሽዑ እዋን ክኸውን ባህርያዊ እዩ። ረዘነ ካብ መዓት ህልቂት ኣስመራ እኳ እንተሃደመ፣ መዓት ወረ መሪር ፍጻመ ናይቲ ወቕቲ እቲ ካብ ምስማዕ ግን ኣየምለጠን። ብሰንኪ እዚ ብዙሓት መንእሰያት ኣጋይሽ ካብ ኣስመራን ከባቢኣን ናብ ዓድና ይመጹ ነይሮም። ሓደ ሓደ ግዜ ኣብ ነፍሲ ወከፍ ገዛ ናይቲ ዓዲ ካብ 20 ክሳብ 30 መንእሰያት ይውዝዑ ነይሮም፣ ይዝክር ረዘነ። ረዘነ ዋላ እኳ ኣብቲ እዋን እቲ ብዕድመ ንኡስ እንተነበረ፣ እቲ ኣብ ከባቢኡ ዝቀየር ዝነበረ ኩነታት ከይጸለዎ ኣይተረፈን። ሃገር ብሃገራ፣ ሎሚ ዶ ጽባሕ ኣስመራ ትተሓዝ እናበለ ብትጽቢት ትርበጸሉ ዝነበረ ዓመት ብምንባሩ፣ ልቢ ረዘነ እውን በቲ ዝተኸስተ ኩነታት ክትሓስብ ባህርያዊ ነበረ። ንሱ እውን በቲ ዓቕሙ ምስቲ መተዓብይቱን ሓመድ መቑሓምቱን መንግስተኣብ ዓርኩ ብዛዕባ እቲ ገዛኢ ኩነታት ከዕልል ጀማመረ። ልቢ መንግስተኣብ ዓርኩ እውን ካብ ናቱ ዝተፈልየ ህርመት ኣይነበራን። ክልቲኦም መሳቱ ኣብ ርእሲ ምዃኖም፣ ዕርክነቶም ልዕሊ ሕውነት ዝማዕበለ ምዃኑ እዩ ረዘነ ዝጠቅስ። መንግስ ንዓይ ክንዲ ኩሉ ዝኾነ ሓወይ እዩ። ተፈላሊና ኣይንፈልጥን፣ ኣብ ግዜ ትምህርቲ እንተዘይኮይኑ። መማኽርተይ፣ ምስጢር መኻፍልተይ በቃ ንሱ እዩ። ስለዚ ኸኣ እየ ነቲ ሃንደበት ኣብ ኣእምሮይ ዝሰረጸት ሓሳብ ከካፍሎ ኣለኒ ዝበልኩም። እንታይ ምስጢሩ? ሓደ ምሸት ካብቲ ዝወፈርኩዎ ከብቲ ሒዘ ንገዛ ተመሊሰ። ከመይ ውዒልኩም? ኢለ ኸኣ ናብቶም መጋርያ ከቢቦም ዝነበሩ መንእሰያት እልይ ይብል። ሽዑ ሓደ ካብቶም ተጋደልቲ፣ "ማንጁስ፣ እስከ ንዓ" ይብለኒ። ኣነ ኸኣ ቀርቦ። ሕቑኡ ይህበኒ ነይሩ። "እንታይ ክትገብር መጺኻ? ገና ንእሽቶ እንዲኻ?" ይብለኒ ህውኽ ኢሉ። "እዋእ፣ ኣነ ደኣ ገዛይ ኮይኑኒ፣ ኣብዚ እኮ ገዛና" እብሎ። ሽዑ ንሱ፣ "ትሓይሽ እባ፣ ክትጋደል ዝመጻኻ እንድዩ መሲሉኒ። ገና ከተርክበሉ ስለ ዝኾንካ ከይትህወኽ ኢለ እየ። ሕጂ ንዓ ምሳይ ኮፍ በል፣ ጽቡቕ ጌርካ ሰላም በለና" ኢሉ ፍሽኽ ይብለኒ። ቀሪበ ርእይ ምስ ኣበልኩዎ ኣለለዮ፣ ሰንቢደ። ኣብ ኣስመራ ናይ ኬሚስትሪ መምህርና እዩ ነይሩ። ዝፈትዎ መምህረይ ተጋዳላይ ኮይኑ ኣብ ጥቓ ገዛና ረኺበዮ ደንጽዩኒ። ኪኖ ምድምጻው እውን ፍሉይ ስምዒት ኣብ ኣእምሮይ ሰረጸኒ። ስለ ዘተሓሳሰበኒ ኸኣ ሓደ ነገር ክገብር ኣለኒ በልኩ ምስ ነብሰይ። በዚ ኸኣ ነቲ መኻፍልቲ ምስጢረይ ዝኾነ መንግስ ዓርከይ ሓሳበይ ከካፍሎ ዝተሃወኽኩ። ንገዛና ኣትየ ብርከይ ከይዓጸፍኩ ትኽ ኢለ ናብ ገዝኡ ብምኻድ ተዳሃኽዎ። ሰሚዑ ንደገ ወጸ። "ኢታ ረዘነ፣ ደሓን ዲኻ ደኣ?" "ደሓን እየ፣ ንዓስ ክቕረበኒ። ሃየ፣ እንታይ ኣሎ ሓድሽ?" "ሓደ ሓሳብ እንዲ መጺኒ ሓሲበ።" "እንታይ ሓሳቡ?" "ኣብቲ መጋርያ ኣምሲልካ ንመን ረኺበ መስለካ?" "ንመን?" "ሓደ ዝፈትዎ ናይ ኬሚስትሪ መምህረይ። ግርም ኢሉኒ። ተጋዳላይ ኮይኑ፣ ማንጁስ ኢሉ ኸኣ እምበር ጸዊዑኒ።" "እሞ ሕጂኸ?" "እዋእ፣ መምህር ዝኣክል እኳ ክጋደል ዝወጸስ፣ ንሕና ግዳ ሰብ ምንታይ ኮይንና ኢና ዘይንጋደል? ንሱ እኳ ምስዚ ኩሉ ትምህርቱ ደቁን ንብረቱን ራሕሪሑ ክጋደል ዝወጸ። በቃ ኣነ ካብ እግሩ ፈጺመ ክተርፍን እየ። በቃ ካብ እግሮም ፈጺምና ክንተርፍ የብልናን።" ለካ መንግስተኣብ ዓርኩ እውን ኣብ ውሽጢ ደሙ ዝዘውር ዝነበረ ሓሳብ እዩ ነይሩ። ነቲ ናይ ልቡ ብኣፍቲ ዝፈትዎ ዓርኩ ረዘነ ሰሚዕዎ። ክልተ ኣዕሩኽ ብኡ ንብኡ ብምውሳን ኣብ ቀረባ መዓልቲ ክብገሱ ተረዳድኡ። ክንብገስ ከለና ምእንቲ ክጥዕመና ብሓንሳብ ክንሓድር ኢና ተሰማሚዕና። ነተን ዝርካበን ክዳውንትና ንዳሕራይ ቅያር ክኾናና ደራሪብና ተኸዲድናየን ንሕደር ተባሃልና። ሓቂ ሓይሽ ንግዚኡ ቀጨውጨው ኢሉና። ስድራና ከይነገርናዮም ብምብጋስና እንታይ እዮም ክብሉ? ብፍላይ ኣቦይ ሓጋዚ ዘይብሉ እናበልኩን ናይ ስክፍታታት ዕላል ኣልዒልና ኢና። ዝኾነ ክኸውን ግን ካብቲ ቀንዲ ዘንቀድናዮ ሓሳብ ድሕር ኣይበልናን። ምሉእ ለይቲ ከነሕሾኽሹኽ ሓዲርና። ኣብ ኣጋ ወጋሕታ ድቃስ ጠሊሙና። እቶም ንኽጋደሉ ናብ ታዕሊም ዝኸዱ መንእሰያት ኣንጊሆም ተበጊሶም ድሮ ከይዶም ጸኒሖምና። ሓሪቕና። መሬት በርሃው ምስ በለ ኣብቲ ማዕጾ ቁሊሕ ምሊሕ በልና። ኣሰሮም ኣይነበረን። በታ ይኸዱላ እዮም ዝበልናያ መገዲ ብጉያ ከነርክቦም ፈቲና። ግን ካባና ኣዕርዮም ተፈንቲቶም ስለ ዝነበሩ ቀልጢፍና ከነርክቦም ኣይከኣልናን። ስቕ ግን ኣይበልናን፣ ተበጊስና። ካብ ዓድና ንሸነኽ ባርካ ክትወርድ ከለኻ ቁልቁለት እዩ። ኣብቲ ቁልቁለት ብሓይሊ እናጎየና ተነቒትና። ብሓይሊ እናጎየና ድሕሪ ናይ 2 ሰዓት ጉያ ኣቢሉ ይኸውን ነቲ ቁልቁለት ወዲኦም ኣብ ጥቓ ጎልጎል ሩባ ባርካ ክቐርቡ ክብሉ ኣማዕዲና ርኢናዮም። ተስፋ ኸኣ ገበርና። እቶም ብሸነኽ ድሕሪት ዝምርሹ ዝነበሩ ምልስ ኢሎም ብድሕሪኦም ክንጎይ ስለ ዝረኣዩና ደው በሉ እሞ፣ "እንታይ ክትገብሩ መጺኹም?" ሓቲቶምና። እዋእ፣ ክንጋደል፣ ምሳኹም ክንከይድ ኢና። ንዕድመና ገሚቶም ነብስና ግዲ ብኣጋ መዚኖሞ ግን ረሪኦምና ደኣ ሰሓቑ። ኣዒንትና ንመልሶም ይጽበ ነይሩ። ቁልቁል ዝኣፋ ኸኣ፣ ንስኹም ደኣ እንታይ ክትጋደሉ? ናብ ዓድኹም ተመለሱ እሞ ከኩንታል እኽሊ በሊዕኹም ተመለሱ በሉና። ንሕና ካባኹም ኣይንሓምቕን ኢና፣ ክንጋደል ኢና መጺና፣ ኣይንምለስን ኢና በልናዮም ትርር ኢልና። ኢልኩም? በሉ ደሓን ኢሉ ሓደ ካብኣቶም ንቕድሚኡ ተዳህየ። መሊስና ተስፋ ገበርና። እቲ ቀቅድሚኦም ምሕድግ ኢሉ መሪሕዎም ዝኸይድ ዝነበረ ሓላፊኦም ተጋዳላይ ናባና ገጹ ቀረበ እሞ ናብቶም ተጋደልቲ ምልስ ኣቢሉ፣ ኣርተክስ! ኣብሩኽ! ዝብል ትእዛዝ ሃበ። ኩሎም እቶም ተሰሪዖም ዝነበሩ ተጋደልቲ ኣኣብ ዝነበርዎ ኮፍ በሉ። ናባና ቅርብ ኢሉ ድማ ተመሳሳሊ ሕቶ ኣቕረበልና። እንታይ ክትገብሩ መጺኹም? እዋእ፣ ምሳኹም ክንጋደል። ሕጂ እውን ትርር ኢልና መለስና። ንስኹም ደኣ ገና ንኽትጋደሉ ዕድሜኹም ዘየፍቅደልኩም ንኣሽቱ እንዲኹም። ሕጂ ቀልጢፍኩም ካብዚ ርሓቑ። ኪዱ ወለድኹም ሓግዙ። ያላ ከብትኹም እናሓለኹም ወለድኹም ሓግዙ ኢሉና ግልብጥ በለ እሞ ነቶም ብጾቱ እናመርሐ ኣብ ጎልጎል ባርካ ገዲፉና ጉዕዝኡ ንኽቕጽል ተበገሰ። ኣነን መንግስተኣብን በዛ ሕርቃን ጣዕ ክንብል ደለና። ንሓድሕድና ተጠማሚትና ብልቢ ግዲ ተረዳዲእና ክልቴና መሊስና ሰዓብናዮም። እቲ ተጋዳላይ ንስዕቦ ከም ዘለና ርእዩ መሊሱ ናባና ገጹ ተመልሰ። ኢት ኣይትሰምዑን ዲኹም? ገና ቆልዑ ኢኹም ዘለኹም በለ። እሞ ንሕና ካብ እግርኹም ኣይንፍለን ኢና። ኣቕበጽናዮም። ስምዑ እሞ ማናጁስ፣ ቃልሲ እኳ ገና ብሕጂ እዩ ዝጅምር ዘሎ። ገና ከረኻኽበልኩም እንድዩ። ወሸለ ደኣ ተቓለስቲ ኩኑ እምበር ኣዕርዩ ከረኻኽበልኩም እዩ። ሕጂ ስምዑና፣ በታ ዝመጻእኹም ኣቢልኩም ንዓድኹም ተመለሱ። በቃ በለ። ኣይንምለስን ኢና። ሕንቕንቕ በልና። በሉ ካብዚ ንርብዳ ማለት ክፍሊ ታዕሊም ናይ 8 መዓልቲ ብእግሪ ጉዕዞ ኣሎ። እዚ ኩሉ ረመጽን ሃሩርን ባርካን እናሰገርካ ዝግበር ጉዕዞ ወዲእኹም ኣብቲ ቦታ ምስ በጻሕና እውን ከም ዘይንቕበለኩም ብሕጂኡ ፍለጡ። ብእግርኹም እንደገና ነዚ ኩሉ ዝተጓዓዝኩሞ መገዲ ክትምለስዎ ኢኹም። ተረዲእኩም ኣሎ? በለና ገጹ ኣዕቲቡ። ኣነን መንግስትን ሕጂ ስርግእ ኢልና ሰማዕናዮ። ንሱ እውን ቀጸለ። ኣብቲ ጻምእ ባርካ ብመገዲ ተዳኺምኩም ኣብ በረኻ ብጥሜትን ጽምእን ሓዲግ ካብ ትተርፉ ገና ብሕጂኡ ናብ ዓድኹም ምምላስ ዝሓሸ እዩ። ተረዲእኩም? ኣፋጢጡልና ናብ ብጾቱ ተመልሰ። ሕጂ እውን ምስ መንግስተኣብ ተጠማመትና። ኣማራጺ ብምስኣንና ሕራይ የብላ እምቢ ዕንድ ኢልና ተረፍና። ንሳቶም ምረሽኦም ክቕጽሉ እንከለዉ ብደውና ፈዚዝና ኣፋነናዮም። ንገለ ደቓይቕ ብዘይ ዘረባ ተዓኒድና ጸናሕና እሞ ተስፋ ምስ ሰኣናሉ ንሕና እውን ግልብጥ ኢልና ሕቖና ሂብናዮም። ነቲ ብጉያ ልዕሊ 2 ሰዓታት ዝወሰደልና መገዲ ዓድና በራግጽ ሕርቃን ተተሓዝናዮ። እቲ ብዘይ ልብና ብኽቱር ስምዒት ክንጠሓሕሶ ከለና ዘይተፈለጠና ቁልቁለት ባርካ ኣቕድ ተቐይሩ። ጸሓይ በርቲዓ። እቲ መገዲ መመሊሱ ዝውስኽ ዘሎ እናመሰለኒ ማዕረ መንግስተኣብ ዓርከይ እናሰጎምኩ እየ ንዓዲ ኣትየ። ጎደቦ ዓድና ቅልቅል ክንብልን ንሩባ ማይ ክትወርድ ዝወፈረት ዓባይ ሓፍተይ ክትምለስን ኣብ ሓንቲ ጸባብ ክሳድ ጎፍ ተባሃልና። ለካ እቲ ንሕና ብምስጢር ዝሓዝናዮ ጉዳይ ኣብ መላእ እታ ዓዲ ተነዚሑ እዩ ነይሩ። ሓብተይ ምስ ረኣየትኒ ኣብ ገጻ ናይ ምግራም ምልክት ረኣኹ። ንሳ ባዕላ ምስ መንግስተኣብ ናብ ገድሊ ከይዶም ኢላ ንስድራ ከም ዝነገረት ድሒረ ፈሊጠ። ኣቦይ ጥዕና ስለ ዝሰኣነ እምበር ምስ ሰምዐ ደድሕሬና ስዒቡ ክመልሰና ደልዩ ምንባሩ እውን ሓብተይ ነጊራትኒ። መንግስተኣብ ዓርከይ እውን ኣብ ልዕሊ ስድርኡ ዘውረዶ ሻቕላ ካብ ናተይ ዘይፍለ እዩ ዝነበረ። እቲ ብማዕዶ ክንምለስ ዝረኣየና ዓቢ ሓዉ ንመንግስተኣብ፣ ድሮ ኣቦይ ነዞም ቆልዑ ኪድ ምለሶም ኢልዎ ስለ ዝነበረ፣ ንሕና ንዓዲ ክንኣቱ ንሱ ናባና ክደልየና ክብገስ ኣብ ተቓራና መገዲ ምስ በጻሕና ብቐርኑ ተቐቢሉና። ስረኽን ዓጢቕክን ዘይከኣልክንሲ ብረት ተሓንጊጥክን ቁልቁል ዓቐብ ክትወርዳ ኣየርእየልክን እናበለ ስላዕ በትሪ ሒዙ እናኾብከበ ኣጓየና። ህድማ። ብበትሪ ተኾብኪበ ኣብ ኣፍ ደገ ገዛና ምስ በጻሕኩ ግን ሰገጥ ኢለ። ከመይ ኢለ ገጽ ኣቦይ ክርኢ? ድሕርሕር ኢለ። ኣብ ነግፈረግ ከለኹ ኸኣ፣ "ረዘነ ዲኻ?" ዝብል ድምጺ ኣቦይ ሰማዕኩ። ንድሕሪት ኣይተመለስኩን። ቁልዕጽዕጽ እናበልኩ ደኣ ንገዛና ኣተኹ። ኣቦይ ብባህሪኡ ከምዞም ህውኽ ኢሎም ድህል ድህል ዘብሉኻ ወለዲ ኣይነበረን። ብተግባራተይ ብውሽጡ ሓሪሩ እንከሎ ሕማቕ ቃል ኣይትወጾን እያ። እታ ሽዓ ዝበለኒ ቃል ከኣ ልዝብትን ተራርን ምንባራ ኣይረሳዕኳን። "ረዘነ ወደይ፣ ትርእየኒ ኣለኻ። ንስኻ ጥራይ ኮይንካ ተስፋይ" ክብል እዩ ርግእ ኢሉ ተዛሪቡኒ። ብድሕሪ እዚ ኩነታት ገዛና ከተሓሳስበኒ ጀመረ። ይኹን እምበር እቲ ዝነበረ ኩነታት ከኣ ልዕሊ እዚ ንኣእምሮኻ ዝገዝእ እዩ ነይሩ። ክሳብ ኩነታት ባዕሉ ሓዲኡ ዘፍልጥ ከኣ ሓላፍነት ናብራ ገዛና ተሰኪመ፣ ንዝሓመመ ወላዲይ እናሓገዝኩ፣ ንንኣሽቱ ኣሕዋተይ እንተስ ሓሪሰ እንተስ ሸቓቒጠ ላዕልን ታሕትን ክብል ሓለንኩ። እቲ ዝነበረ ኩነታት ግን ረጊእኻ ክትሓስብ ይኹን ቀሲንካ ክትነብር ዘየፍቅድ እዩ ነይሩ። ጎቦ ልብኻ ትወፍር፣ ልብኻ ብዝንቡ ከኣ ትምለስ። ብፍላይ ኣነን መንግስን ኣይቀሰናን። ኣብ ዝተራኸብናሉ ኸኣ ገለስ ክንገብር ኣለና እናበልና ብስምዒት ክንሕልን ጥራይ ብዙሕ ግዜ ሓሊፉ። ሓንቲ መዓልቲ ግን ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም።